ሰላም ፋሚሊ፣ እንታይ እዩ ዝበሃል ኣሎ? ኣብ መንጎ ወዲ ወረደን ኣብ መንጎ ብርሃነ ልፍዓተይን ዘሎ መዋእል ገረዝሄር በየነ ይበሃል። መዋእል ገረዝሄር በየነ ይበሃል። ውሉድ ወደንጥሩ እዩ። ናይ ጀነራል ወደንጥሩ ውሉዱ እዩ፣ ወዱ እዩ። ብዛዕባ እቲ ዋና መቀናበሪ፣ እቲ ዋና ቁፅሪ ሓደ ኣብ ቅትለት፣ ፈተነ ቅትለት ናይ ብርሃነ ልፍዓተይ። እዚ ብቻ ይኾነ፣ ልፍዓቲ ተስፋይ እውን ሎማዓንቲ ካብ እስር ቤት ተለቒቑ ኣሎ። እተን ዓመተ ምህረት ድሕሪ ቀትሪ ዝተጠርጠረሉ ገበን ብምፅራይ ብሕጋዊ ትእዛዝ ቤት ፍርዲ ኮሚሽን ፖሊስ ትግራይ ኣብ ቁፅፅር ከም ዝወዓለ ይዝከር። ይኹን ደኣ እምበር፣ ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት ሎማዓንቲ ለለ ደስ በሃለና ሓደሽቲ ዝኾኑ መረጃታት ሒዘልኩም መፅአ እኒኹ። ሰብስክራይብ ምግባርና ላይክ ምግባርና ቻናል እዚ ቤተሰብ ምዃን ኣይትርስዑ ኢኹም። ተተመችኩም ላይክ ጌርኩም ጀምርዎ፣ ሰብስክራይብ ጌርኩም ላ ወድእዎ ክብል ይፈቱ። ዳይ ላብ ቪድዮታትና ንቐፅል። እሺ ቤተሰብ፣ በቲ ፈላማይ ዝኾነ ቪድዮና ንቐፅል። ናይ ሰበር ዜና ኢልና ኣምፂና ኢና። ዝተሓብአ ምስጢራዊ ቪድዮ እውን ኣሎ። እሱ ሓቢእና ነበርና ማለት እየ። ሓቢእና እየ ዝነበርና ምእንተ ትግራይ ኢልና። እቲ ኣብ ጎኒ ወዲ ወረደ ዘሎ፣ ኣብ መንጎ ወዲ ወረደን ኣብ መንጎ ብርሃነ ልፍዓተይን ዘሎ መዋእል ገረዝሄር በየነ ይበሃል። መዋእል ገረዝሄር በየነ ይበሃል። ውሉድ ወደንጥሩ እዩ። ናይ ጀነራል ወደንጥሩ ውሉዱ እዩ፣ ወዱ እዩ። ብዛዕባ እቲ ዋና መቀናበሪ፣ እቲ ዋና ቁፅሪ ሓደ ኣብ ቅትለት፣ ፈተነ ቅትለት ናይ ብርሃነ ልፍዓተይ ጉዳዩ ንሱ እዩ። ሓቢእናዮ ኢና ፀኒሕና ሓደ ሓደ ነገራት። ሕዚ ሎማዓንቲ ብርሃነ ልፍዓተይ ኣሲሮምዎ፣ ፖሊስ ኣሲርዎ፣ ክለታት ዝብል ወፂኡ ኣሎ። ስቕ ኢልና ካብ ንሓዋወስ እንታይ ደኣ እሞ ህዝቢ እቲ ዘይፈልጦ፣ እቲ ዝኒሆ ግዕዝይና፣ እቲ ዝኒሆ ኣብ ትግራይ ዝኒሆ ስርዓት ናበይ ይኸድ ከም ዘሎ መርኣያ እውን ስለ ዝኸውን፣ ህዝቢ ትግራይ እንተሰምዖ እንተረኣዮ እንታይ ይብለና? ጸላእትና እንታይ ይገብሩና ኣለዉ? ንምንታይ እዩ እዚ የንገላትዕዎ ኣለዉ? ዘንከላትዎ ዘለዉ እንታይ ማለት ምዃኑ ተደርጎ እዛ ቪድዮ እዚኣ። ያው ፈትን ኢኹም ኢለ ግምት። ልምዓት ኣቲና ዘለና ዓላማ ዓቢ እና ህልውና ዓላማ ስለ ዝኾነ ግዴታ እዚ ካብዚ ግዳጅ እዚ ክንተርፍ ኣይንኽእልን። ኦልሬዲ እዚ ግዳጅ እዚ ህይወትና እውን መስዋእትነት ንምግባር ዝግጁ ኢና። እዚ ሰዓት 12 ዕለት 25 ወርሒ 8 2017 እዚ ዝገበረልና ምኽንያት ንዓድና ሉዓላውነት መንእሰይ ግዜ ንምኽባር ኢልና ህይወትና መስዋእትነት ሓሊፍና ካብ ግንባር ወፂና ኣብ ከተማ ንወስዶ ዘለና ግዳጅ ሓደ ሰብ ንምጥፋእ ከይኮነስ ንሓደ ሰብ ዓላማ ምጥፋእ ማለት ንህዝቢ ትግራይ ህልውና ምምላስ ማለት እዩ ኢልና ስለ ዝሓሰብና ካብቲ ቃልሲ እዚ እውን ማንም ከሰናኽለና ከምዘይኽእል ንምርኣይ እንገብሮ ዘለና እርምጃ ምዃኑ መላእ ህዝቢ ትግራይ መንእሰይ ትግራይን ክትፈልጥ ይደሊ። ሕዚ እውን ቃልና ትግራይ ብሰላም ትነብር፣ ኣዶ ትግራይ ብሰላም ትነብር፣ መንእሰይ ትግራይ ናብ ቦትኡ ኣትዩ እቲ ዘሕለፎ መከራን ይኣኽለኒ ኢሉ እቲ ሕዚ ሒዞሞ ዘለዉ ስልጣን ናብ መንእሰይ ንክመፅእ ኢና እቲ እርምጃ እዚ ንወስዶ ዘለና። ህዝቢ ትግራይ እዚ ቃል ዝብልዎ ኣለኹ ብህይወት ንከይተርፍ ይኽእል እየ። ብህይወት እንተተሪፈ ግን ቃል ይኹነኒ ትግራይ ናጋ ዓባይ እያ። የቐንየለይ። ትግራይ ትስዕር፣ መንእሰይ ይዕወት። እወ፣ መዋእል እዩ ዝበሃል፣ ናይ ወደንጥሩ ወዲ እዩ። ዝሮ ዝሮ እዚ ይመስል እዚ ሓበሬታ። እስቲ ቀፂልና ለለና ብዛዕባ ልፍዓቲ ተስፋ ዝወፀ ሓበሬታ እኒኦ። እዚ ድማ ፖሊስ ኮሚሽን ትግራይ እዩ እቲ መረጃ ከዚ ቅድሚ ሒደት ሰዓታት እዩ ፖስት ገይርዎና። እስቲ እሱ ተኸታቲልና ንምፃእ። ብርሃነ ገብረ ገርግስ ሰብ ዝሰኣነ ሰብ ብዝብል ንጥፈታዊ ማሕበራዊ ሚድያ ዝፍለጥ ውልቀ ሰብ ትማሊ ረቡዕ ሚያዝያን 29 2017 ዓመተ ምህረት ድሕሪ ቀትሪ ዝተጠርጠረሉ ገበን ብምፅራይ ብሕጋዊ ትእዛዝ ቤት ፍርዲ ኮሚሽን ፖሊስ ትግራይ ኣብ ቁፅፅር ከም ዝወዓለ ይዝከር። ይኹን ደኣ እምበር ንኻልኦት ኣካላት ተመሓላሊፉ ክወሃብ ብዝብል መሰረት ኣልቦ ዘረባታት ማሕበራዊ ሚድያ ካልኦትን ማዕኸናዊ ዜና ክቀባበሎ ጸኒሖም እዮም። ካብዚ ተበጊሱ ካልኦት ኣካላትን ኣብ ልዕሊ ኮሚሽን ፖሊስ ትግራይ ትካላውን ሞያውን ነፃነቱ ሓልዩ ከይዲ ምፅራይ ከይትግበር ልዕሊ ዓቕሙ ዝኾኑ ጸቕጥታት ብምብፅሖም ስዒቡ እውን ካልእ ዘይተደለየ ውፅኢት ከስዕብ ስለ ዝኽእል ከይዲ ምፅራዩ ኣቋሪፁ ፈቲሑ ሰዲድዎ ኣሎ። እወ፣ ፖሊስ ኮሚሽን ትግራይ እዚ ዝመስል እቲ ለውፂ ሓበሬታ። እስቲ ላ ካልኦት ቪድዮታትና ነፃ። ብፍላይ ከዓ ምስዞም ኣኮለግዛይ ሰራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ኣይኮነን፣ ፍቐዱ ስደት ተበቲኖም እዮም። ክንሰርሕ ዘለና ምስቲ ሰራዊት ዘለዎ፣ ነቲ መንግስቲ ዝድግፉ ሓማሴን፣ በቃ 99 እቲ ሰራዊት ናይ ሓማሴን እዩ። ዋላ እቲ መንግስቲ ደው ኢልዎ ዘሎ እውን ሓማሴን እዩ። ኣይ ከመይ፣ ኣይ ብዛዕባ ኤርትራ ፍልጠ የብልኩምን ድዩ? እንታይ ከመይ ዘለኩም ሰባት ኢኹም? ምስቶም ናይ ትግርኛ ናሽናሊስት፣ ብፍላይ ከዓ ምስዞም ኣኮለግዛይ ሰራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ኣይኮነን፣ ፍቐዱ ስደት ተበቲኖም እዮም። ኣነ 92 ዓመተ ምህረት ጾረና ውግእ ነይረ። ኩኒን ቁኒተ ነይረ፣ ጾረና ነይረ። ጾረና ሓሊፈ ሃዘሞ ዝበሃል ወፂአ ዓዲ ቀይሕ ቀሪበ ነይረ። ሆስፒታል ጾረና ኣነ ኣፍሪሰ። ኣነ ኣፍሪሰ፣ ኣፍርስ ተባሂለ ዝፈልጦ ነገር ኣይነበረንን፣ ህፃን እየ። ኣፍሪሰ ብፈንጂ ገይረ ምህንድስና እየ። ቤት ፍርዲ ኣነ ኣፍሪሰ፣ ነዳዲ መዐደሊ ነይሩ ኩሉ ኣቃፂልና። ኣብ ከተማ ሓንቲ ነገር ኣይገደፍናላ። ብዙሕ ሰብ ቅር ክብሎ ይኽእል እዩ ዘረባ እዚ። እዚ ኣብቲ ሽዑ ዝነበረ ህፃን ኤርትራዊ ገዛ ገዛ ገጠር ሙሉእ እናዘርና ዝነበረ ቆፎታትን ጎተራታትን እናፍረስና እኽሊ እናበተና እያ ኮበርታታት ኣምፂና። ወንድሜ፣ እርቦኛል፣ ስጠኝ። እንታይ ልስጥህ? ያለህን ስጠኝ። ኣይ ወዲ፣ ዋ፣ በትኽሊ ናትካ። ምን? የለችም፣ ዋ፣ ታይ፣ ታይ። ዋይ፣ ኒጋ ጥዑም ኢኻ ግን። ታይ፣ ትግርኛ ምዃና። እ? ትግርኛ ምዃና ድያ? ኣሸዊደኪ። ዋይ፣ ኣብዚ ዘይኽእል ግዛዕ ከምዚ ኢልካ ኣምሓርኛ። እ? ኣብዚ ዘይኽእል ይመስልካ ኣምሓርኛ። ኒጋ ላይ ኣኸሙ። ትምህርቲ ግዲ ትሪኦ ኣለኻ ዶ ዩኒፎርም? ዋይ። እ? ትሪኦ ኣለኻ ዶ? ዋይ፣ እሞ ጭቃ ክንደይ ኢኻ ትማሃር ብስሩ? ዋይ። ኦክላስ። ኦክላስ። ዋይ፣ ደኮ ያው ዝገላ ዲዮ ዝልክ። ዋይ፣ ሙጭ ቀረ። እሱ ካብዚ ተማሃርካ ንገረኒ። A B C D E። ታይ E? ካኻ። እኔ ወዲ ድሕሪ። ታይ እኔ ወዲ እዩ? ገና ጀሚርካ እኮ ኢኻ እኒኻ። ዋይ፣ ገና ተማሃርና ማለት እዩ። እ? ገና ይወጻና እዩ ተማሃርና። ኣዎ። ንምንታይ ካብ ብዙር ትማሃር ኣለኻ ድዩ? ላይፍ ስኩል ዝበሃል እኒኦ፣ ትራሽ ግዛዕ። ላይፍ ኮይኑ። እ? ላይፍ ዝበሃል ነገር እኒኦ፣ ቃ ትራሽ ኩለን ተማሃራ ላይ ትራሽ እየን። ክራሽ ማለት ኸዲ? ክራሽ ይኸሎ። እ? ያው እዩ፣ ያው እዩ። ስኻ ኸሞ? ኣነማ እዛ ሚስ፣ እዛ ሚስ ጥራሕ እያ ትራሽ። ይሞት ላይ ኢልካ። ሰንኸ ግና ይምቻ ኸዘን ኻልኦት። ባይ፣ ጸማሚ ይብለካ ኣለኹ። ኣይሰምዐ ምንም፣ ምንም፣ ምንም። ባይ፣ ይሞት ሸለኝ ጋ። ስሩ ግን ቃ ይሞት ኻ። ቸኩለ ኸደማ? እ? ቸኩለ። ኸድም ደቂቃ ታማ። መርዓ ድያ ኸድም ሞለለቂ መርዓ። ምንም የብልኺ? ታይ? እ? ክጨ። ውዲ ሕምባሻ ናይ ቁራስ ደቀ። እ? ሕምባሻ። ዕልል እንደ ዘለኹ። ዋ፣ ዕላል ኢና ንዕልል ዘለና እምበኣር ንዕልል ዘለና። ዋ፣ እሱ እኮ እዩ። ኣቦይን ኣደይን በበይኑ ጸሎቶም። ዋ፣ እምበኣር ንዕልል ዘለና እዩ ዝመስለካ ዘሎ። እስከ በል ብዛዕባ ምንታይ እቲ ዘሎ ኣብኡ ገለ ክንብል። ዋ፣ እንታይ ክትብል? ይዛረብ ርእይተይ። እንታይ ኩሉ ሰብ ፖለቲካ ዝዛረብ ኣለኒ፣ ዋላ ኣነ ዘይዛረብ። ወይለ። ወይለ። ድበሃል ተባሂሉ እንድዩ፣ ተብሂሉ እኮ እዩ ኩሉ። እንታይ እሞ ክትብል ኢኻ ዳ? ይብል። ኣነ ኸ እንታይ ኮይነ፣ በይኖም ጥራይ እዮም ዝዛረቡ፣ ወይለ። ዋ፣ ማለት ሲ ወላ ሓንቲ ትርጉም የብሉን ኢለ ድብል ድበሃል ኢልናዮ ኢና። እቱ ከዓ፣ እቱ ትብል ተኾንካ ከነዛርበካ፣ ፍርቂ ኮንካ ዶ ናዘረባ ኣሎ? ካብዚ ላዕሊ በበይና ንኣቱ። ወይ ካብዚ ኣብ ላዕሊስ ኣይትኣቱን ኢኻ፣ ናብታ ስክሪን ክትኣቱ ተዘይኮንካ እምበር፣ ግርም ኣለኻ። ቀምቂምካ ትኽእል ዲኻ? እ? ቀምቂምካ ትኽእል ዲኻ? ዋ፣ እፍትህ። ተይብካኒ ዳ ጸገም የብሉ። ተፈቲንካኒ እኽእሉ። ኩሉ ሰብ ደይ ፈቲኑ እዩ ዝኽእል። ወሳዚ። ወተፈትነ በል ጀሚሮም ከመይ ኣለዉ? ዋ። ብዛዕባ ፖለቲካ ናይ ዓድና እንታይ ርእይቶ ኣለወካ? ዋይ፣ ፖለቲካ ናይ ዓድና፣ እዛ ንሕና ናይ ዓድና ንመለስ። ኣብዚ ዘሎ ፖለቲካ በርቲዕልና ኣሎ፣ ኣብ ዓድና ዘሎ። ዓዲ ከመይ እያ ዘላ? ከመይ ኢኻ ትሪኣ? ኤርትራ ኣብ ከመይ ኩነታት ኣላ እስኪ? ኤርትራ ሰላም ኣላ፣ ሰላም። ግርም እያ ዘላ ኢልካያ? እወ፣ ግርም እያ ዘላ። ኣብዚ ዘለና ጥራሕ ኢና ቫይረስ ኣትዩና ዘሎ። ኦ፣ ኣብዚኣ ግን ተለኻኺምና ኢና ኢልካያ? እወ፣ ኣብዚኣ ዝተለኻኺምና ኣለና፣ ያ። ኣብዚ ፌስቲቫል ዶ ኣይትኸይድን ዲኻ? ፌስቲቫል እሞ ርሑቕ እንዲ ዘሎ ኸባይ። ወይለይ፣ እምበር ክትከይድ ዶ ሓሲብካ ነይርካ? ከይድወ። በልከ እሞ ዓዲ ኸ ትናፍቆ ኣለኻ ዶ? ኤርትራ ትናፍቆ ኣለኻ ዶ? ይናፍቆ፣ ኤርትራ ናፍቆ፣ ኩሉ በረኻታት። ሓንቲ ሓንቲ ኢልኩም ከተቐተለ ቀፅርኩም ኣበይኩም እኒኹም እምቢ ኣይኮን። ናሎማዓንቲ ፍላ፣ ናሎማዓንቲ ፍላ፣ ንገሮ፣ ንገሮ፣ ናሎማዓንቲ ወንድሜ፣ ፍላ። ሓንቲ ሓንቲ፣ ኣያምኒ። ሓንቲ ሓንቲ፣ ኣያምኒ። ሓንቲ ሓንቲ፣ ኣያምኒ። ኣነ ብማዘር ተምሒለ ትፈልጠኒ ኢኻ። ብማዘር ተምሒለ፣ ናክ፣ ናክ ምሒለ። ገብረ ማርያም ይሙት። እሞ ከይንድንጊ። እ? ኣይንድንጊ? ሓንቲ ሓንቲ። ሕጂ እኮ ሓንቲ። ርግጠኛ ነኝ። ሓንቲ ሓንቲ። ሓንቲ ሓንቲ። ሓንቲ ሓንቲ። ኣይሰምዐኩም እዩ ነገር ባዕለይ። ሓንቲ ሓንቲ። መን በራሕ፣ በራሕ፣ ሓንቲ። ሓንቲ ቢራ ኣምፅና፣ ሓንቲ ዓዳና። ሓንቲ ሓንቲ ኢልና። ሓንቲ ሓንቲ ኢልና። ይኣኽለና። ከመይ ኢልና ይኣኽለና ግዛዕ ትብል፣ ከመይ ኢልካ? ታሕቲኻ ድሙ ጸኒ። ኣቲኻ እኮ፣ ኣቲኻ እኮ። ቢያንስ፣ ቢያንስ ሓደ ሓደ 10 ኢልና ንወጽእ ኢና። ሓደ ኢልካ እኮ 10 ንወጽእ። ሓደ ኢልና እኮ ጠራሙዝ ሴርና። ጠራሙዝ ሴርና፣ ኣረ? ናይ ጠራሙዝ መካሓስያ እሞ ካሊእ ንውስኽ እኔና። ጠራሙዝ ሴርና ለይሰተና ትወጽእያስ? ድሕሪ 10 እመኑ። ኣነ በቦይ ተምሒለት ኣይሕሽን። ትፈልጡኒ ኢኹም። ለትሸይ ትሙት በቦይ ተምሒለ ኣነ ኣይሕሽ። በቃ። ለትሸይ ትሙት። በቃ፣ ምሒሉ እዩ፣ ምሒሉ እዩ። ሓደ 10 ብቻ። ሓደ 10፣ ሓደ 10 ንዒ፣ ንዒ። ባንዋ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታትና ትኩሳትና ህጹጻት ዝኾኑ ሓበሬታታት ሒዘ ክምለስ እየ። እስካብ ሽዒቱ ሰሰናዩ ምስ ኩላትና።